سلام كبرات تخاتلتي داسني اكسترا نحجي بستدلو علتاو زيناتات سودان بقداي قدب حداسة زوصاتو حدش مغلصي سكاي نيوز تግራይ بصيحه زوصاتو صبصب ናይ ቀጻሊ ስትራቴጂ ህወሓት ብዝምልከት ንደረሽ ፌኸል ዝተዋሃበ ሓበሬታ ሓደሽቲ ሰራዊት ኤርትራ ምእታዎም ሰሜን ኮሪያ ንኣሜሪካ ዝሃበቶም መግለጽን ካልእን ዝደስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትረ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም ሱዳን ኣብ ጉዳይቲ ኢትዮጵያ ኣብ ሩባ ኣባይ ተሃንጾ ዘላ ዓቢ ግድብ ሕዳሰ ዝካየድ ዘተ ከሰፍሕን ዓለም ለኻዊ ሸምገልትን ክሕወስዎ ብዕላ ሓቲታ ቀዳማይ ሚኒስተር ሱዳን ዓብደላ ሐመዶክ ናብ መንግስቲ ኣሜሪካ ውድብ ሕብረት ሃገራትን ሕብረት ኣፍሪቃን ናብ ሕብረት ኢሮጳን ደብዳቤ ጽሒፍሎ ቀዳማይ ሚኒስተር ሐመዶክ ኣብቲ ደብዳቤኡ ኣሞንጎ ዝምልከተን ሃገራት ሓደ ገዛኢ ስምምዕ ከይተገብረ ኢትዮጵያ ኣብ ዝመጽእ ወርሒ ሰነ ነቲ ግድብ ካልኣይ ገጽ ምምላእ ትልሚ ኣለዋ ዝብል ቅሬታ ኣንጸባሪቑ እቲ ቀዳማይ ሚኒስተር ወሲኹ እቲ ልዝብ ዓለም ለኻዊ ኣካላት ኣብ ዘለውሉ እንተተኻይዱ ኣብ መንጎ እተን ሃገራት ናይ ምትእማን መንፈስ ክፍጠር ክሕግዝ እዩ ክብል ተዛሪቡ ግድብ ሕዳሴ ኣብ ሃገራዊ ቆጠባኣ ዓቢ ኣታዊ ጻዓት ክገብረላ እቲ ተስፋ ኢትዮጵያ ድማ ካብ ሕብረት ኣፍሪቃ ወጻኢ ካልኦት ሸምገልቲ ክትሕውስ ፈቃደኛ ዘይኮነት ክትከውን ከላ ኣብ መንጎ ሰለስቲአን ሃገራት ብዝተፈላለዩ ሸምገልቲ ዝተፈተነ ልዝብ ከኣ ዛጊት ኣይሰመረን እዩ ዘሎ ሙሉእ ንሙሉእ ኣብ ፈለግኒል ዝተመርኮሰ ህይወት ዘለዋ ግብፂ እቲ ግድብ ዋሕዚ ናይቲ ማይ ክዓክቶ ይኽእል ዝብል ስግኣት ክህልዋ እንከሎ ንሱዳን ግና ህንፀት እቲ ግድብ ካብ ሓደጋታት ዕልቕልቕን ውሕጅን ክሕግዛ ከም ዝኽእል ሰብ ሞያ ዝዛረቡ እኳ እንተኾኑ ኣብዚ እዋን ግና ሱዳን ምስ ግብፅያ ወጊና ዘላ ኣብ ኢትዮጵያ ኣብ ትግራይ ዘሎ ኩናት ኣብዚ እዋን ራብዓይ ወርሑ ይሕሊፉ ናብ ሓምሻይ ወርሑ ይኸደሉ ኣብ ዘሎ ግዜ ብዙሓት ማዕከና ዜና ናብ መቐለ ኣትየን ከምኡ ድማ ኣብ ከባቢ መቐለ ምብፃሕ ገይረን ድሮ ፀብፀባተን ከዝርጋሓየን ጀሚረን ዘለዋ ሓንቲ ካብዚአን ማዕከናት ከኣ ማዕከን ዜና ስካይ ኒውስ ኮይና እታ ማዕከን መስተን ናብ መቐለ ከኣተዋ ዝተፈቕደን ማዕከናት ብምዃና ናብ ትግራይ ተጓዒዛ ጽንሕት ኮይና ሕጂ ከኣ ኣብ መቐለ ከምኡ ድማ ከባቢታ ከተማ ኣብ ዝገበረቶ ዑደት ዝረኣየቶን ዝሰምዐቶን ብመልክዕ ጸብጻብ ኣቕሪባላ እታ ማዕከን ኣብቲ ጸብጻባ ኣብዚ እዋን ብሰንክቲ ኣብ ትግራይ ዘሎ ኩናት ኣስታት 3,000 ህዝቢ ናብ ሱዳን ተሰዲድሉ ኣብ ዘሎ ግዜ ኣብ ውሽጢ ትግራይ ድማ ልዕሊ ፍርቂ ሚልዮን ህዝቢ መረበቱ ገዲፉ ተመዛቢሉ ከም ዘሎ ካብቲ ኣብቲ ክልል ዘሎ ናይ ሕክምና ማእከላት ድማ እቲ 13 ሚእታዊ ጥራይ ይሰርሕ ከም ዘሎ ገሊጻ እዛ ማዕከን መስገለ ናይ ሰብኣዊ ሓገዛት ትካላት ከም ዝተረኸበት ኣባላት እተን ዘይ መንግስታውያን ናይ ሰብኣዊ ሓገዛት ትካላት ከም ዝሓበርዎ ድማ መንግስቲ ኢትዮጵያ ሙሉእ ብምሉእ ትግራይ ከኣትው መንገዲ ከም ዘየጣጥሐ እዚ ከዓ ኣብ ገሊኡ ዝኾነ ስልጣን ዘይብሉ ከምኡ ድማ ዘይተቋጻጸሮ ዘሎ ብምዃኑ ኣብዚ እዋን ካብ ሙሉእ ትግራይ ካብ 30 ክሳብ 40 ሚእታዊት ኣብ ዘሎ ከባቢታት ጥራይ ከኣትው ከም ዝኽእሉ እቲ ካልእ ግና መንግስቲ ኣብይ ኣሕመድ ምቁፅጻር ከም ዘይብሉ ከም ዝሓበሩ ያገሊጻ ጋዜጠኛታት ናይ ዘማዕከን ናብ ከተማ መቐለ ድሕሪ ምብጽሖም ካብታ ከተማ ወጽኦም ናብ ምዕራብ እታ ከተማ ዘሎ ከባቢታት ክበጽሑ ከም ዝነቐሉን ኣብቲ ጸሊም ጽርግያ ዘለዎ ከባቢታት ኣብ ዝኸድዎ ኣብ መንገዲ ናይ ሰራዊት ኢትዮጵያ ህላወ ከም ዝነበረ ግን ካብ ጸሊም ጽርግያ ወጽኦም ናብ ሓንቲ ግጀት እትበሃል ዓዲ ናብ ዘምርሑሉ ግዜ ሰራዊት ዝበሃል ከም ዘየለ ንሶም ከኣ ናብ ሓንቲ ማይ ወይን እትበሃል ዓዲ ከም ዝበጽሑ ያጸብጺባ ዘላ ኣብቲ ዝበጽሕዎ ዓድታት ከኣ ህዝቢ ብሰራዊት ኢትዮጵያን ዝሕግዞ ሓይልታትን ዝወረዶም በደላት ዘርዚሩ ከም ዝነገሮም ድሕሪ ምግላጽ ኣብ ሓንቲ ዓዲ ድሕሪ ምስ ሓይልታት ትግራይ ዝገበርዎ ውግእ እቶም ናይ ኢትዮጵያን መሻርክቶን ሰራዊት ኣብቲ ውግእ ምስ ተደፍኡ ከም ሕነ ምፍዳይ ህዝቢ ከም ዝቆተሉ ብነበርቲ ከም ዝተነግሮምን እቲ ሬሳታት ኣበይ ከም ዝተቐብረን ገሊጻ በጀካዚ ካብቲ ካብ ጸሊም ጽርግያ ወጻኢ ዘሎ ዓድታት እኽልን ጥሪትን ተቃጺሉ ኣባይ ተዓንዩ ከም ዝረኣያ ሓቢራ ዘላ እዛ ማዕከን ካብ ጸሊም ጽርግያ ምስ ወጸት ኣብቲ ከባቢ ሓያል ውግእ ከም ዝነበረ ዘርኢ ዝተቃጸላ ኦራላትን ካልእ ወተሃደራዊ መሳርሒታትን ከም ዝረአ ገሊጻ ብህዝቢ ዝቐረበላ ምስክርነት ጸብጺባ ዘላ ኮይና ነዚ ጸብጻባ ከዓ ምስቲ ናይ ውድብ ሕብራት ሃገራት ኤምነስቲ ኢንተርናሽናልን ናይ ካልኦት ኣካላትን ጸብጻባት ገይራ ናብ መንግስቲ ኢትዮጵያ ከም ዘቕረበቶ ሓቢራ ብዛዕባቲ ኣብ ትግራይ ዝረኣየቶ ድማ ምስ ሚኒስተር ወጻኢ ጉዳያት ዓባይ ብሪጣንያ ዶሚኒክ ራብ ከም ዝተራኸበት ክትገልጽ እንከላ እቲ ናይ
ናይ ዓባይ ብሪጣንያ ሚኒስተር ከኣ ኣብ መፋርቕ ናይ ዝሓለፈ ዓመት ናብ ሱዳንን ኢትዮጵያን ዝገበሮ ጻንሖት ጠቒሱ በቲ ዘሎ ኩነታት ኣመና ተሸቂሉ ከም ዘሎ ንመንግስቲ ኢትዮጵያ ከኣ ናብ ትግራይ ገደብ ዘይብሉ ምእታው ሰብኣዊ ትካላት ከፍቅድ ከም ዝሓተተ ኢትዮጵያ ከኣ ሓደጋ ናይ ዓጸቦ የንጸላልዋ ከም ዘሎ ድሕሪ ምሕባሩ ብተወሳኺ ኢትዮጵያ ቅድሚ ሕጂ ዓጸቦ ኣጋጢሞ ይፈልጥ እዩ ግን ንዕኡ ሓሊፋ ነቲ ብሓያል ጻዕሪ ዝተጓነጸፈቶ ምምሕያሽ ከይትኸስሮ ከም ዝፈርሕ እዚ ሚኒስተር ወጻኢ ጉዳያት ዓባይ ብሪጣንያ ነዛ ማዕከን ተዛሪቡ ዘሎ ኣብ ጀርመን ዝመደበሩ ናይ ወጻኢ ፕሮግራም ኢሮጳ ምስ ኣፍሪቃ ዝበሃል ዘይመንግስታዊ ትካል ኣውፂኡ ኣብ ዘሎ ጸብጻብ ኣብ ኢትዮጵያ ኣብ መንጎ ሓይልታት ትግራይን ሰራዊት ፌደራልን ዝካየድ ዘሎ ውግእ ጌና ኣብ ሰሜን ደቡባዊ ምብራቕን ደቡብን ዘሎ ከባቢታት ቀጻሊ ከም ዘሎ ሓቢሩ እቲ ማዕከን ቀጺሉ ብወገን ኤርትራ ሕጂ እውን ሓደሽቲ ሰራዊት ኣትዮም ከም ዘለዉ ካብቶም ሕጂ ዝኣተዉ ሓደሽቲ ሰራዊት ከኣ እቶም ኣብ 16 መካይን ዝነበሩ ናብ ማይ ቅንጣል ዝበሃል ከባቢ ከም ዝኸዱ እቶም ዝተረፉ ኣብ 14 መካይን ዝነበሩ ሰራዊት ድማ ናብ ብዘት ዝበሃል ከባቢ ተዋፊሮም ከም ዘለዉ ገሊጹ እዚ ከምዚ ኢሉ እንከሎ ድማ ኣብ ሃገረ ጀርመን ኣመና ልዑል ዝኾነ ተፈላጥነት ዘለዋ ደር ሽፒኸል እትበሃል ማዕከን ነዚ ኣብ ትግራይ ዘሎ ኩነታት ኣመልኪታ ዘርጊሓቶ ኣብ ዘላ ጸብጻብ ኣብ መጀመርታ ወርሒ 11 ቀዳማይ ሚኒስተር ኣብይ ኣሕመድ ውግእ ካብ ዝእውጅ እቲ ኩነታት ሕማቅ ከም ዘሎ ድሕሪ ምግላጽ ካብቲ ግዜ ተጀሚሩ ከኣ ክሳብ ሕጂ ኩናት ይቕጽል ከም ዘሎ ሓቢራ ኣላ እዛ ጀርመናዊት ማዕከን ወሲኻ ሓደ ላዕለዋይ መራሒ ሕወሓት ከም ዝሓበራ ናይ ሕወሓት ናይ መጻኢ ስትራቴጂ ክሳብ መጥቃዕቲ ገይሮም ከተማታት ክቋጻጸሩ ዝኽእሉ ደባይ ተዋጋኢ ኮይኑ ክቕጽል ከም ዝኾነ ብምግላጽ ናይቲ ኣብዚ እዋን ኣንጻር ሰራዊት ፌደራልን ሓገዝቱን ኣብ ውግእ ተጸሚዱ ዘሎ ሕወሓት ስትራቴጂያ ገሊጻ ዘላ በቲ ካልእ ወገን እውን እዛ ማዕከን ናይ ኣብይ ኣሕመድ ዕላማ ናይቲ ሃገር ስልጣን ኣብ ሓደ ጠርኒፉ ናብ ኣዲስ ኣበባ ከምጽእ ይደሊ ከም ዝኾነ እዚ ከኣ ኣድላይ እንተኾይኑ እውን ብሓይሊ ክገብሮ መደብ ከም ዘለዎ ሓቢራ እዛ ጀርመናዊት ማዕከን በተወሳኺ ኣብዚ ሕጂ ዘሎ ኩናት ብኩሎም ኣብኡ ዝሳተፉ ዘለዉ ወገናት ገበናት ተፈጺሙ ይበሃል እኳ እንተኾነ እቲ ዝኸፍአ ገበናት ተባሂሉ ዝጥቀስ ግና በቶም ብኣብይ ዝምርሑ ሰራዊት ወይ ድማ ሕወሓት ዘይኮነ እቲ ምንጭ ናይቲ ገበን መልሻታት ኣምሓራ እዮም ዝብል ጸብጻባት ከም ዘሎ ኣብ ምዕራብ ትግራይ ከኣ ዓድታት ተዘሚተን ሕርሻ ተቓጺሉ ከምኡ ድማ ትግራዎት ነበርቲ ተኣልዮም ኣለዉ ብምባል ማዕከን ዜና ኒውዮርክ ታይምስ ዝረኸበቶ ጸብጻብ ኣሜሪካ ኣብ ምዕራብ ትግራይ ናይ ዓሌት ምጽናት ተግባራት ይፍጸማሎ ዝብል እምነት ከም ዘለዋያ እዛ ማዕከን ንኒውዮርክ ታይምስ ጠቒሳ ጸብጻባ ዘርጊሓ ዘላ ፕሬዚደንት ኣሜሪካ ጆ ባይደን ኣብ ልዕሊ ሰሜን ኮርያ ሓድሽ ፖሊሲ ዕላው ንኽገብር ኣብ ዝዳለወሉ ዘሎ ግዜ ዓብይ ጽልዋ ዘለዋ ሓፍቲ መራሒ ሰሜን ኮርያ ኪም ጆንግ ኡን ንኣሜሪካ ሕማቕ ኣይተጭነውና ክትብል ኣጠንቂቐታ እዛ ኪም ዮ ጆንግ እትበሃል ሓፍቱ ንኪም ጆንግ ኡን ኣብ ሃገራዊ መደበር ቴሌቪዥን ሃገራዊ ወፂኣ ኣብ ዝተዛረበቶ ኣሜሪካን ደቡብ ኮርያን ናይ ሓባር ወተሃደራዊ ልምምድ ምግባረን ነቒፋ እቲ ርእይቶ ዝሃበተሉ መዓልቲ ድማ ላዕለዎት ሰበስልጣን ኣሜሪካ ናብ ርእሰ ከተማ ደቡብ ኮርያ ሲኦል ክበጽሑ ምዃኖም ኣብ ዝተዘርበሉ ድሮይ ዝኸውን ዘሎ መንግስቲ ኣሜሪካ ንሰሙናት ዝኣክል ምስ ሰበስልጣን ሰሜን ኮርያ ዲፕሎማስያዊ ርክብ ንምጅማር ጻዕሪ ከም ዝገበሩ እኳ እንተገለጹ ሰማዒ ከም ዝሰኣኑ እዮም ዝዛረቡ መንግስቲ ሰሜን ኮርያ ከኣ ጆ ባይደን ስልጣን ተረኪቡ ከም ዘሎ ንምቕባል ጌና ደልው ከም ዘይኮነ ዘሎን ክልቲአን ሃገራት ኣብ ጉዳይ ምዕባል ኣጽዋራት ኒውክለርን ሚሳይልን እቲ ዘለወን ዘይምቅዳው ከኣ ሕጂ እውን ይቕጽል ከም ዘሎ ተገሊጹ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም